ሓናክ መቆሎ ክብር ወላ ሶላ ሰዋብ ዝተመንቆራ ዓረፋ ዓረፋና ደሽበላይ ለዋቃና ተጋና ደሽበላይ ዓረፋ ዓረፋና ደሽበላይ ለዋቃና ተጋና ደሽበላይ። መርሓባቡ ይበል ንትሓደሩ፣ መርሓባቡ ይበል ንትሓደሩ፣ ዒድና መጽኣ ግንሑ እበኬሩ። መርሓባባ ይበል ንትሓደራ፣ መርሓባባ ይበል ንትሓደራ፣ ዓረፋ መጸት ግንሑ እባኽየራ። ንትከበቱ ብዓዳት ወነባሪ፣ ንትከበቱ ብዓዳት ወነባሪ፣ ልባስነ ሰማዲ እመት ወስደሪ፣ እባ ፈረስ ገያድ ገመል ወድ ብሻሪ፣ እባ ፈረስ ክሑል ገመል ወድ ብሻሪ። ሰላም ክቡራት ተዓዘብቲ፣ ርሑስ ዒድ ኣልፈጥር ንኹሎም ኣመንቲ ምስልምና፣ እንቋዕ ጾመ ልጋም ፈትሓልኩም እናበልና፣ ብምኽንያት እዚ ክቡር ዕለት ምስ ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ፍሉይ መደብ ሒዝና ቀሪብና ኣለና። እዘን ማሕበር እዚኤን ኣብ ፍርያት ሕርሻ ዝነጥፋ ኮይነን፣ ንህዝቢ ዝተፈላለየ ኣገልግሎት እየን ክህባ ጸኒሐን ዘለዋ። ሎሚ ምስተን ማሕበር ዕላል ክህልወና እዩ። ሕራይ፣ ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ፣ እንቋዕ ደሓን መጻኽን። ነዚ በዓል ንምድማቕ ዝተፈላለየ ፍርያት ሕርሻ ሒዝክን መጺኽን ኣለኽን። ካብ ኣከዳድናኽን ጀሚሩ ድማ ብፍሉይ ነዚ በዓል ተዳሊኽን መጺኽን ኣለኽን እሞ፣ መጀመርያ፣ ወይዘሮ ሰናይት ኣደ መንበር ናይዚ ማሕበር እንዲኺ፣ ብዛዕባ እዚ ማሕበር ገለ ክትብልና። የቐንየልና። ብመጀመርታ እዚ ዕድል እዚ ንማሕበርና ንኸነፋልጥ፣ ኣብ ህዝቢ ንኽንላለ ዕድል ዝሃብኩምና ብጣዕሚ የመስግን፣ ብሽም ማሕበር የመስግን። ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ኣብ 2003 ብመገዲ ሃገራዊ ቤት ምኽሪ ንግዲ ኤርትራ እዩ ተመስሪቱ። ድሕሪ 10 ዓመት ድማ ኣብ 2013 ወግዓዊ ኣፍልጦ ረኺቡ ኣብ ትሕቲ ሚኒስትሪ ሕርሻ ዝቖመ ማሕበር እዩ። እዚ ማሕበር እዚ ኣብ ዝተፈላለየ ናይ ሕርሻዊ ንግዲ ዝነጥፋ ደቂ ኣንስትዮ ዝጥርንፍ ኮይኑ፣ ዝተፈላለየ ንጥፈታት እየን ዘለወን እዘን ኣባላት። ኣብ ዞባ ማእከል ኣለዋ፣ ውሑዳት እውን ኣብ ዝተፈላለየ ዞባታት እውን ኣለዋና ማለት እዩ። እዚኤን ኣባላት እቲ ቀንዲ ዕላማ ናይቲ ማሕበር ድማ ነተን ደቂ ኣንስትዮ ነቲ ስራሓተን ብኣፍልጦ፣ ብስልጠና ፈሊጠን ክሰርሕኦ ብሃውሪ ደይኮነስ ብኣፍልጦ ስለ ዝኾነ፣ እቲ ቀንዲ ዕላምኡ ዝተፈላለየ ስልጠናታት እዩ ድህብ። ነተን ደቂ ኣንስትዮ ንሕርሻ ዝተመርኮሰ፣ ናብ ምሕደራ ናይ ትካልን ናይ ኣተሓሕዛ ገንዘበን፣ ሓፈሻዊ ፍልጠተን ንኽዓቢ፣ ምስቲ ህይወተን ከመይ ገይረን ከመሓድራ፣ ኩለን ኣዴታት እየን፣ ኩለን ደቂ ኣንስትዮ እየን፣ ሓዳረንን ህይወተን እቲ ስርሐንን ከመይ ገይረን ከመሓድራ ከም ዘለወን ገለ ሓፈሻዊ ፍልጠት ሃልይወን፣ እቲ ስርሐን ከኣ ብኣፍልጦ ብስነ ፍልጠታዊ መገዲ ገይረን ክምዕብላ እዩ እቲ ዕላማ ናይቲ ማሕበር ብቐንዱ። ሕራይ የቐንየለይ ወይዘሮ ሰናይት። ኩላትክን ናይ ፍርያት ሕርሻ ኢኽን ተቕርባ። ኣብ ከተማ ኾንካ ስራሕ ናይ ሕርሻ ብኸመይ ኢኻ ተጠዓዕሞ? ብኸመይ ትሰርሖ? ኣብ እቲ ሕርሻ ሽመይ ምህርቲ ወልዱ ይበሃል። ሕርሻይ ዝርከቦ ኣብ ዞባ ማእከል ኣብ ጋላ ነፍሒ እዩ። መንብሮይን ምስ ደቀይን ከኣ ኣብዚ ኣስመራ ነብር። እንዳወፈርኩ ነቲ ንጥፈታት ናይ ሕርሻ የካይዶ ማለት እዩ። ዳርጋ ፍርቂ ፍርቂ ማለት እዩ። እኸይድ እመጽእ። ናብራ ናይ ገዛ ናይ ኣስመራ ኣሎ። ኣለዉኒ ከኣ ተሓጋገዝቲ ደቀይ፣ ምስኦም ኮይነ ስርሐይ የሰላስል ማለት እዩ። ኣብ ስርሐይ ሕርሻ እንድዩ፣ ኣታኽልትን ኣሕምልትን፣ ከምኡውን ንህቢ ኣብ መዓር እውን ይወፍር ማለት እዩ። ኣብቲ ሕርሻታት ጌና ዘይማዕበለ ነገራት ኣለዎ፣ ግን ኣብዚ እዋን እዚ ዘለኒ ጌሶን ዘይትቡንን፣ ኣብዚ ሕጂ ኸኣ ኣቮካዶ ተክል ኣለኹ ማለት እዩ። የቐንየለይ። መጀመርያ ሽመይ ይርጋኣለም ኢልያስ ይበሃል። ድሰርሓሉ ወይ ሞያ ከዓኒ እዚ ናይ መፍረ ደርሆ ማለት እዩ። እቲ ድሰርሓሉ ቦታ ኣብ ንኡስ ዞባ ጋላ ነፍሒ ነይረ። ሕጂ ግን ናብዚ እዋን እዚ ኣብዚ ከባቢ ዓሰጉዶ መወዳእታ ፌርማታ ኣብኡ እቲ ናይ ስራሕ ቦታ ማለት እዩ። ዝነብረሉ ከተማ እዩ። ደርሆ ስለ ዝኾና ግን ዋላ ሓንቲ ዋላ ንእሽቶ መደቀሲ ገይረ ኣብኡ ምስአን ይውዕል፣ ኣብኡ ሓድር። ጸኒሐ እውን ይመጽእ፣ ኣደ ቆልዑ ስለ ዝኾንኩ እውን ኣደ ጓል ኣንስተይትስ ኩሉ እያ፣ በቲ ኣደ እያ፣ በቲ ኣፍራይት እያ። በዚ እውን ደቀይ ክከታተል ስለ ዘለኒ እውን ይመጽእ እየ። እንዳኸድኩ እንዳመጻኹ እየ እቲ ስራሕ ዝሰርሖ። እቲ ዝበዝሐ ግን ኣብ ደርሆተይ ምክትታል እታ ሽሙ የጥፍኣሉ እየ ግዜ፣ ምኽንያቱ ደርሆ እንስሳ ስለ ዝኾነት ህይወት ስለ ዝሓዘት ማለት እዩ። ሽመይ ዘቢብ እያሱ ይበሃል። መጀመርያ ንኹሎም ኣመንቲ ምስልምና እንቋዕ ናብዚ ዕድ እዚ ኣብጽሓኩም ክብሎም ይደሊ። ንኹሎም ሓይልታት ምክልኻል ኤርትራ ኣብ ደገ ዘሎ፣ ኣብ ውሽጢ ሃገር ዘሎ ህዝብና በዚ ኣጋጣሚ እዚ ሰላም ክብል ይደሊ። ኣነ ዝነጥፈሉ እንጣጢዕ የዳልዉ፣ ፉል፣ ጥሒነ፣ ፒናት ይኹን ሰላጣ ዝኸውን ኩሉ የዳሉ። ዕምባባ ሓበሻ እውን የዳሉ እየ። እዚ ኩሉ እዚ ግን ኣብ ኤዋ ምስ ተጸንበርኩ እየ እንታይ ዝበሃል ገይረ፣ ብኡ ምስ ተማሃርኩ ኣብ ሚኒስተር ሕርሻ ዝመሃረና ውሑስ መኣዛዊ ምግቢ ክኸውን ካብ ኩሉ ኬሚካል ነጻ ዝኾነ ኢና ነቕርብ። ካብዚ ዘለኹዎ ንላዕሊ ከዓ ዓብየ ክገብር ተስፋ ይገብር። በዚ ኣጋጣሚ ከዓ ንዝተዋሃበኒ ዕድል የመስግን። እዛ ዝሓተትካያ ሕቶ ንደቂ ኣንስትዮ ብፍላይ ከባድ እያ ናይ ሓቂ። ሕጂ ንኣብነት ኣለዋ ኣባላትና፣ ንኣብነት ማና፣ ሕጂ ማና ኣባልና እያ፣ ሕርሻ ኣለዋ ብሰሜናዊ ባሕሪ። ኣብኡ ክልተ ሰሙን ገለ ትገብር፣ ገዝኣን ስድራኣን ገዲፋ ማለት እዩ። ሕርሻኣ ተኸታቲላ ኣቢላ ከዓ ኣብዚ ከዓ ትመጽእ። ሕጂ ተማልኦ ኣላ ክልቲኡ፣ ግን ክትሪኦ ከለኻ ከቢድ እዩ። ንክገብር እየ ዝበለ ግን ወላ ሓያል ደኣ ይኹን እምበረ ይትግበር እዩ። ሕጂ እዚኣ ቀሊል ኣይኮነን። ሰሜናዊ ባሕሪ ሰሙን 10 መዓልቲ ጌራ ክትመጽእ፣ በዚ እውን ደቃ በዓል ቤታ ገለ ገዲፋ እያ ትኸይድ። ግን ትዕወት ኣላ፣ ትገብር ኣላ። ስለዚ ከቢድ እዩ ከም ምኽባድ፣ ግን ክገብር እየ ንዝበለ ከዓኒ ይኽእሎ እዩ። ራይ ኣብዛ ጥቓይ እውን ወይዘሮ ሰምሃር ጉዕሽ፣ ጋዜጠኛ መሳርሕተይ ዝነበረት ኣብዚ ጥቓና ኣላ። ኣብዚ እዋን እዚ ኣደ ቆልዑ ኮይና ኣብ ፍርያት ሕርሻ እያ ተዋፊራ ዘላ። ሰምሃር፣ ድሕሪ ክንደይ ዓመት ኢኺ ብመስኮት ቴሌቪዥን ናብ ህዝቢ ተመሊስኪ ዘለኺ? እታ መደብኪ እንታይ እያ ነይራ? ገለ መእተውኻ ካብታ መደብኪ ክትብልና እሞ ሽዑ ናብቲ ሕርሻ ጀሚርክዮ ዘለኺ ናብኡ ክንኣቱ። ሕራይ ፍናን፣ ብመጀመርታ ነዚ ዕድል ምሃብካ ንማሕበርና ክተላሊ፣ ንዓና ክተላሊ ብምምጻእካ ኣዚና ኢና ነመስግነካ። ንብምልኦም ኣመንቲ ምስልምና ድማ ርሑስ ዒድ ክብሎም ይፈቱ። ቀጺለ ስራሕ ጋዜጠኛ ካብ ምዃን ካብ ዘቋርጽ ዳርጋ 8 9 ዓመት ኮይኑ ኣሎ ማለት እዩ። ሕጂ ድማ ኣብ ምምስራሕ DMK ይነጥፍ ኣለኹ ማለት እዩ። ኣብ እንዳ ዜና ከለኹ ከም ኣዳላዊት መደብ ናትራን ነይረ። መጀመርታ ክጅምር ከለኹ መደብ ህጻናት እየ ዘዳሉ ነይረ። ካብኡ ሽዑ ናብ መደብ ናትራን ሰጊረ ማለት እዩ። ካብ ናትራን ድማ ህርመት የዳሉ ነይረ። ካብኡ ድማ ቲቪ፣ ናይ ገዛይ ቲቪ ገይረ ማለት እዩ። ኣብ ገዛይ ቆልዑት ከዳሉ ክብል ጀሚረ ማለት እዩ። ሕጂ ንኹሉ ስራሕ ገዲፈ ዳርጋ 8 ዓመት ኣብ ቆልዑት ምእላይ ነይረ። ሕጂ እዚ 3 ዓመት ድማ ምስ ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ተጠርኒፈ ይሰርሕ ኣለኹ ማለት እዩ። ንሕና ድማ ብጉጅለ ኢና ንሰርሕ። ሰለስተ ደቂ ኣንስትዮ ኢና ነዛ ምቁር DMK ነዳልዋ። ኣነ ባዕለይ ሰምሃር ጉዕሽ ማለት እዩ፣ ኣስመረት ዳምር፣ ህይወት ተኽለ ብምዃን ማለት እዩ። ነዛ DMK እዚኣ ኩልና ከም ንፈልጦ ኣዴታትና ዝሰርሖ እነበራ DMK ሓድሽ ነገር ኣይኮነን ማለት እዩ። ነቲ ናይ ኣዴታትና ግን ምስዚ ዘሎ ሕጂ ኩነታት፣ ምስዚ ዘሎ ለውጢ፣ ትምህርቲ ወሲኽካ ኣመሓይሽና ኣቕሪብናያ ማለት እዩ። እሱ ኸዓ ምቁር ድንሽ ብምሕዋስ፣ እንደገና ኸዓ ዓለስ ንውስኸላ ማለት እዩ። ዓለስ ክንብል ከለና ኣጃ እዩ። እዚ ካብ ደገ ተዓሺጉ ዝመጸና ኣብ ታኒካ ኣጃ ማለት እዩ። ኣብ ዓድና ድማ ዓለስ ኣብ ዓድና ይፈሪ ማለት እዩ። ሕጂ ምቁር ድንሽን ዓለስን ብምህላዋ ነታ DMK ተህብትም ኣላ ማለት እዩ። ሕጂ ሓደ ቆልዓ ነታ DMK ክምገባ ከሎሲ ካብዛ DMK እዚኣስ እንታይ ይወስድ? ኩሎም እቶም ፕሮቲን፣ ካርቦሃይድሬት ዝበሃሉ ተማልእ ክትኮነልና ኢልና ሓሲብና፣ ብናትና ሓደ ሰብ ንሓንቲ DMK ከዳልዋ ከሎን ሰለስተ ሰብ ኮይና ክነዳልዋ እንከለና በበይኑ እዩ። ሰለስተ ርእሲ ይፈስ ኣሎ፣ ሰለስተ ሓሳባት ይፈስ ኣሎ። ዋላ ብኩሉ ነገር ከዓኒ ንሕና ደቂ ኣንስትዮ ኢና፣ ናይ ሓዳር ዝውጥጠካ ኣሎ፣ ቆልዑት ኣሎ፣ ካብ ግዜኦም ኢና ሰሪቕና ንገብር ነብል ዘለና፣ ንሰርሕ ዘለና። ሕጂ ሰለስቲኻ ክትከውን ከለኻ ኣብ ብዙሕ ነገራት ትሸፋፈን ኢኻ። ዋላ እቲ ሓሳባትካ ናይ ሰለስተ ሓሳባት ኮይኑ ኣዝዩ ይህብትመልካ ማለት እዩ። ከም ዝፍለጥ ሚኒስትሪ ሕርሻ ኣብዚ እዋን እዚ ውሑስን ማእዛዊ መግብን ንኹሉ ናብ ኩሉን ብዝብል ዕላማ ከም ቀንዲ ዕላማ ገይሩ ይሰርሓሉ ኣሎ እሞ፣ ንስኽን ከኣ ኣብ መግቢ ትነጥፋ ኣካላት ኢኽን። ነዚ ናይ ሚኒስትሪ ሕርሻ ዕላማ ንምትግባር እንታይ ተበግሶ ወሲድክን? ንህዝብና ኣብ ውሑስን ማእዛዊ መግቢ ንምቕራብ ተዳልውኦ ዘለኽን መግብታት እንታይ እዩ ዝመስል? ብምኽንያት ዒድ በዓል፣ ርሑስ በዓል ዒድ ከኣ ንብሎ። ነዚ ትሕዝቶታትና ከኣ ብምሉኡ ተራእዩ፣ ኣብ ተግባር ዘውዓልናዮ እቲ ሰብ ክጥቀመሉ ከኣ ብጣዕሚ ነብል። እዚ ብኣፍልጦ ዝተሰርሐ እዩ። ብሚኒስትሪ ሕርሻ ሬጉላተሪ ዝተፈላለየ ግዜ ምቁጽጻር ይገብርሉ እዮም። ወላ ዕለቱ፣ ግራሙ፣ ገለ ገለ ከምዚ ንኣለርጂክ ከይቃልዑ ከማን ኩሉ እቲ ትሕዝቶታትሲ ኣብኡ ይቐርብ እዩ። ወላ መዓር ከማን ካበየናይ ቦታ መጽእ፣ እንታይ ዓይነት ይወስዱ እቶም ንህቢ፣ እዚታት ከማን ይግለጽ እዩ። ስለዚ ብኣፍልጦ ብናይ ሬጉላተሪ ምምርምር ብኹሉ ዝቐረበ እዩ። እሱ ጥራይ ከይኮነ ከማን እቲ ኣተዓሻሽግኡ ካብቲ ናይ ቀደም ኣቀራርባና ፍልይ የብሎ። እቲ ፍልይ ዘብሎ ከዓ ከምዚ ክንብሎ ዝጸናሕና ነቲ ዝተፈላለየ ዴቱ፣ መዓልትታቱ ዝሓልፎ ድዩ፣ ትሕዝትኡ ድዩ፣ ገለ ድዩ፣ እሱ ብምዕሻጉ ኣብታ ሓደ ወርሒ መጽእ ከሎ ከዓ ንዑ ተቆጻጺርና ከዓ እንደገና ካልእ ለውጥታት እናገበርና ነብሎ። ውሑስን ምኡዝን ምግቢ ናይ ሚኒስትሪ ሕርሻ ኣብ ምትግባሩ ድሉዋት ኢና ዘለና። መጀመርያ ርሑስ ዒድ ንኹሉ ኣመንቲ ምስልምና ይብል። ብኻልኣይ ደረጃ ከዓኒ ንሕና ኣባላት ኤዋ ኣብ ትሕቲ ሚኒስትሪ ሕርሻ ንነጥፍ ኣባላት ኢና ኩልና። ሚኒስትሪ ሕርሻ ኣብዚ ደረጃ እዚ ክንበጽሕ ዘይገበርዎ ጻዕሪ የለን። ክሳብ ሕጂ እውን እግሪ እግርና እንዳኸዱ ዝተፈላለየ ትምህርትታት፣ ኣስተምህሮታት፣ ኮታሲ ነቲ መግቢ፣ ውሑስ መግቢ ንክነቕርብ ጻዕርታት የካይዱ እዮም ማለት እዩ። ምስቲ ጻዕርታት ዘካይድዎ እውን ንሕና እውን ከም ኣዴታት ውሑስ መግቢ ንክነቕርብ ንግደድ። ምክንያቱ ኣዴታት ስለ ዝኾንና ናትና ኣረኣእያ እውን ኣለና ማለት እዩ። ምስ ከምኡ ከዓ እቲ ንወስዶ ትምህርቲ እውን ኣብ ግብሪ ነውዕሎ። ኣብዚ ዝተፈላለየ ትሕዝቶ ዘለዎ ምግብታት እዩ ዘሎ። ናይ ሽሮ፣ ናይ በርበረ፣ ናይ ቅጫ ዝተፈላለየ ዓይነት፣ DMK ንቆልዑት መግቢ፣ መዓርን ውፅኢቱን፣ ከምኡ እውን ቃንጥሻ ኣብ ሃገርና ዘይነበረ፣ ካታሲ ዝተፈላለየ ምግብታት እውን ኣሎ ማለት እዩ። እዚ ንክንገብር ከዓኒ እቲ ሬጉላተሪ ዝበሃል ናይ ሚኒስትሪ ሕርሻ ይቆጻጸረና እዩ። ኣተዓሻሽግኡ ምስቲ ዝህቡና ኣስተምህሮ እውን ንሕና ኣብ ግብሪ ስለ ነውዕሎ ብጣዕሚ ጻዕርታት ይካየድ እዩ። ስለዚ ካብዚ ዝበለጸ ንክንሰርሕ እውን ተስፋ ንገብር። የቐንየለይ። ሚኒስትሪ ሕርሻ መደብ ዘሎ ውሑስን መኣዛውን ምግቢ ንኹሉ ኣብ ኩሉ ዝብል ቴማ ብኣና ገይሩ ንሕና ኣብ ትሕቲ ጽላል ሚኒስትሪ ሕርሻ ኮይና ንሰርሕ ብምህላውና፣ እዚ እውን ብኣና ገይሩ ነቲ ንህዝብና ውሑስ ዝኾነ መኣዛዊ ምግቢ እሞ ኸዓ ናይ ሃገርና ፍርያት ብናህና ፍርያትን ንሕና ኸዓ ባዕልና መስሪሕና ንህዝብና ካብ ኬሚካልን ካብ ዝተፈላለየ መዓልትታቱ ዝሓለፈ ምግብታት ካብ ምቕራብን ተቖጢብና ንህዝብና ናይ ሃገርና ዝኾነ ኣዝዩ ውሑስ ዝኾነ ኩሉ ዓይነት መዓዛታት ዘለዎ ከነቕርብ ብዙሕ ምትብባዓት እዩ ዝግበረልና። ንሕና እውን ዕላማና ንሱ እዩ። ንህዝብና ኸዓ ካብቲ ብፀሓይን ብዝተፈላለየ ነገራትን ዝተበላሸወ መግቢ ዘይኮነስ ኦርጋኒክ ዝኾነ መግቢ ንምቕራብ እዩ ዕላማና። ክቡራት ተዓዘብቲ፣ ደጊምና ርሑስ ዒድ ንመላእ ህዝቢ ኤርትራ እንዳበልና፣ ከምዚ ትርእይዎ ዘለኹም ኣባላት ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ዝተፈላለየ ሽሻየን ቀሪበን ዘለዋ። በዚ ኣጋጣሚ እውን ንቐደም ንብለኩም፣ ኣብዚ ብፍሉይ ትጥቀስ ኣብዚ ማሕበር ተጋዳሊት ንግስቲ ዓይነ ስውርቲ እያ። ንሳ ግን ነዚ ስንክልናኣ በዲሃ ኣብዚ ማሕበር እዚ ብኣብነት ዝጥቀስ ፍርያት ብምፍራይ ብጻዕራ ካብተን ኣብነታውያን ሓረስቶት እያ እሞ፣ እስከ ተመኩሮኣ ከተካፍለና ገለ ክትብለና ናብኣ ከብለኩም። ንግስቲ ውዓሎም ይበሃል። ኣባል ሕርሻዊ ንግዲ ደቂ ኣንስትዮ ኤርትራ እየ። ብምኽንያት ዒድ ኣልፈጥር ባህላዊ ተኸዲንና፣ ፍርያትና ኣብ ቅድሜና ጌርና፣ ተሓጒስና ነብዕሎ ስለ ዘለና ደስ ይብለኒ። ንኹሎም ኣመንቲ ምስልምና ኸኣ እንቋዕ ኣብጽሓኩም ይብል። ተሞክረይ ክገልጽ ተኾይነ፣ ከም ዓይነ ስውርቲ መጠን ሕርሻ የካይድ ነይረ። ከካይዶ ከለኹ ከም ሰበይ ምሻሎ ኣካያዲ ገይረሉ ምስኡ እንዳተሳተፍኩ፣ ምኽንያቱ ክገብሮ እየ ተልካ ኩሉ ነገር ይከኣል እንድዩ። ሕጂ ኣነ ከዓኒ ብዙሕ ከምቲ ጥዑይ ሰብ ብድሆታት ኣጋጥመካ እንድዩ፣ እንዳሰገርካ፣ ዕንቅፋት እንዳሰገርካ ኢኻ ትኸይድ። ብኸምኡ ኸዓ ብዙሕ ኣሸጊርና ኣይብልን እየ፣ ብኸምኡ ድማ ይመርሖ ነይረ። ስለዚ ከምኡ ኢለ ክሰርሕ ከለኹ ኸዓ ንዓይ ብጣዕሚ በቃ ዕጋበት እዩ ዝስምዓኒ። ዋላ ኣብቲ ናይ ደርሆ፣ ኣብ ናይ ደርሆ ሕጂ ሲ ሓጋዚ ከማን ኣይደልየሉን እየ፣ ባዕለይ እየ ኩላ ዝገብራ ነይረ። ኩላ ጽሬተን፣ ማየን፣ መግበን፣ ዋላ ኣብ ፓኬት መሊኤ ክሰዶ ተኾይነ ኸዓ ዓሚል ነይራትኒ፣ ነቲ ላምብሬታ ጸዊዐ ፈቒደ ፓኬት ጽዒነ ይህቦ፣ እሱ ኸዓ ገንዘብን ፓኬትን የምጽኣለይ ማለት እዩ። ብኸምዚ ኸዓ ጽቡቕ ወዲበዮ ይኸይድ ነይረ። ሽግር ዝበሃል የብሉን ማለት እየ። ብኸምኡ ይገጥሞ ነይረ ንኹሉ። የቐንየለይ። ንግስቲ ልዕሊ ዙርያ ንዓ እያ ኸማን። ኩሉ ወላ ኣብ ኣተሓሳስባ ይኹን ወላ ርእሰ ተኣማንነታ ይኹን ዝለዓለት እያ። ሕጂ ከም ጉጅለ ዝቖምና ኣሎና። እዛ ጉጅለ እዚኣ ዳዕሮ ትበሃል። እዛ ዳዕሮ ጉጅለ ኸዓ ዝያዳ ንሳ ኸማን ተተባባዕና ንዓና። ተበገሳ፣ መዓልቲ ኣኺላ ኣላ፣ ከምዚ ጌርክን ኣበግስኦ፣ እቲ ዘድሊ ከኣ ኣነ ቅርብቲ እየ ዘለኹ፣ ከምጸልክን እየ። ብሓሳባ ኹን ብገንዘባሲ ንዓና ዝያዳ ተተባብዕን ተብልን እያ። ሕራይ፣ ከምዚ ኣብዚ ጣውላ ንዕዘቦ ዘለና፣ ብጀካ እቲ ንመግቢ ዘገልግል፣ ብተወሳኺ ኣብ ስነ ጽባቐ ዘገልግል ሓደ ሓደ ፍርያት ንርኢ ኣለና እሞ፣ እዚ ቀሪብክንኦ ዘለኽን ካብ ምንታይ እተሰርሐ እዩ? ተወሳኺ እውን ብሽኮቲ እውን ንርኢ ኣለና ኣብዚ ጣውላ። ኣብዚ ብሽኮቲ እንታይ ተወሳኺ ወይ ከዓ እንታይ ጥረ ነገራት ጌርክን ኢኽን ትሰርሖ ዘለኽን? ኣብዚ እውን ገለ ክትብላና። ሽመይ ኤልሳ በርሀ ይበሃል። ኣብ ምፍራይ ንህቢ ከዓ ይነጥፍ ማለት እዩ። ንኣመንቲ ምስልምና ከዓ ርሑስ ዒድ እብል ማለት እዩ። ንሕና ሕጂ ቀሪብናዮ ዘለና ትሕዝቶታት ምስ መዓር ዝተተሓሓዘ ኢና ንጽባቐ ድኸውን ትሕዝቶታት እውን ቀሪብና ዘለና። እሱ ከዓ ካብ መዓር ኢና ነዳሎ። መዓር ኣለዎ፣ ብስምዒ ጌርና፣ ዘይቲ ስምስም፣ ዘይቲ ኦሊቭ ኦይል ጌርና፣ ኮኮናት ኦይል ጌርና፣ ዝተፈላለዩ ዓይነት ትሕዝቶታት ዘለዎ ኢና ንቕርብ ማለት እዩ። እዚ ከዓኒ ባህርያዊ ድኾነ ንቆርበትካ ድኾነ ዓይነት ሳዕቤን ከምጽእ ደይክእል ማለት እዩ። ከም መግቢ ኮይኑ ከዓ ከገልግለና፣ ከም መግቢ ክብል ከለኹ ንቆርበትና ከም መግቢ ኮይኑ ከገልግሎ ድኽእል ኢና ነዳሉ ማለት እዩ። እዚ ሕጂ ትሕዝቶ ናይ መዓር እዩ። መዓር ኣለዎ፣ ቃርፋ ኣለዎ፣ ዘይቲ ኦሊቭ ኣለዎ፣ ዝተፈላለየ ዓይነት እዩ። በዚ ጌርና ከዓኒ ንገጽና መጽረይ ገጽን መለስለሲ ዝኸውን ነዳሉ ማለት እዩ። ተወሳኺ እውን ከምዚ መለስለሲ ናይ ከንፈር ቻፕስቲክ እውን ነዳሉ ኢና። ሕጂ ብመዓርሲ ብዙሕ ነገራት ክንገብር ከም ንኽእል ማለት እዩ። ብዙሕ ዓይነት ትሕዝቶታት ሳሙና፣ ካብ ውፅኢት ናይ መዓር ዝኾነ ሳሙና እውን ነዳሉ ኢና ማለት እዩ። ብሓፈሽኡ ብዙሕ ዓይነት ትሕዝቶታት ኣለዎ። ሽመይ ወይዘሮ ኣዜብ ተስፋ ማርያም ይበሃል። ንሕና ኣብዚ ንነጥፍ ደቂ ኣንስትዮ ንፉዓት ኢና፣ ብጣዕሚ ብዙሕ ዓይነት ኢና ነፍሪ። ከምዚ ክትሰምዕዎ ዝጸናሕኩም ዝተፈላለየ ዓይነት ነፍሪ። ሕጂ ብዛዕባ መዓርን ውፅኢት መዓርን እንተኾይኑ ከዓኒ፣ ኣነ ሕጂ ናቹራል ቫዝሊን የዳሉ፣ ከምኡ እውን በዓል ኤልሳ ኣለዋ፣ ከምዚ ክትብሎ ዝጸንሐት ናቹራል ቫዝሊን ብመዓር፣ ብሽምዒ፣ ብዘይቲ ኦሊቭ ዝተዳለወ እዩ ማለት እዩ። ብመዓር፣ ብሽምዒ፣ ብዘይቲ ኦሊቭ የዳልዎ። ብዙሓት ደቂ ኣንስትዮ ከዓኒ ኣድናቖት ረኺበናሉ ኣለዋ። ብዙሓት ብዙሓት ብጣዕሚ ጽቡቕ ኢኺ፣ ብጽቡቕ ትሰርሕኦ ኣለኽን፣ ውጽኢታዊ ኢለን ደዊለን ዝዛረባ እውን ኣለዋ። ኦኬ፣ መጀመርያ ንኹሎም ኣመንቲ ምስልምና እንኳዕ ናብዚ ርሑስ ዒድ ኣብጽሓኩም ክብል ብደሊ። ሽመይ ሊድያ ለታ እበሃል። ኣነ ኣብ ምስራሕ ናይ ብሽኮቲ ነጥፍ ማለት እዩ። ሕጂ ናትና ካብ እዚ ቀንዲ እታ ናህና ቴማ እታ መበገሲት ከምዚ ውሑስ መግቢ ንኹሉ ኣብ ኩሉ ንኽባጻሕ ዝብል ዕላማ ሒዝና ኢና ተበጊስና ዘለና። ምኽንያቱ እቲ ንወስዶ ወይ እቲ ንበልዖ ነገርሲ ትሕዝቶ ዘለዎ ንኽኸውን ማለት ኣቲስ ንዘገልግለና ንኽኸውን ተባሂሉ ማለት እዩ። ሕጂ ንሕና ነዳልዎ ብጉጅለ ኢና፣ ኣርባዕተ ሰባት ኮይና ማለት እዩ። ብናይ ቀይሕ ጣፍ፣ ስርናይ ብምቁር ድንሽ፣ ፕላስ ከዓ ስገም። ሕጂ እዚ ኸማን ንከከም ጠለባቱ ንምድላው ተባሂሉ ብሽኮር፣ ብዘይ ሽኮር፣ ከምኡውን ብመዓር። ኩሉ ሰብሲ ነናቱ ደድሌታቱ ንኽረክብ እዚ ሒዝና ተበጊስና። ኣብ ዕዳጋታት እውን ተዘርጊሑ ኣሎ። ዳርጋ ከባቢ 3 ዓመት ቀሪቡ ኣሎ ማለት እዩ ነዚ። ክቡራት ተዓዘብቲ፣ ብነቕርበልኩም ዘለና ሓበሬታ ትዓግቡ ትኾኑ ከም ዘለኹም ተስፋ እናገበርና፣ እስከ ኣባላት ማሕበር፣ ኣብዚ ማሕበር ነዊሕ ዓመታት ኢኽን ጌርክን እሞ፣ ኣብዚ ብፍሉይ ዘጋጠመክን ፍሉይ ፍጻሜ ተሎ ገለ ክትብላና። መጀመርታ ርሑስ በዓል፣ ርሑስ ዒድ፣ እንኳዕ ኣብዚ ኣብቅዓኩም። ኣነ ገነት ጸጋይ ይበሃል፣ ካብ ማሽሩም ጉሩፕ እየ። እቲ ኣብ ህይወትና ዘይርስዓ ማለት እዩ። እቲ ስራሕና ኣዝዩ ከቢድ እዩ ነይሩ። ብባዴላ ኢና ንብል ነርና። ሕጂ ሓንቲ ሰብ ኬክ ሒዛሃልና መጺኣ ክትጋብዘና ኢላ ማለት እዩ። ኩላህናስ ከምዞም ሚነዋለ ኢና ንገላብጥ ብኢድና ማለት እዩ፣ ብባዴላ። ሕጂ ሓንቲ ብሽኮት፣ ሓንቲ ምስ ሃበትና ከክንዲ እዚኣ ትኸውን፣ ኩላህና ጥሜት ኣለና። ንጎ ሰዓት 8 ኣቲና፣ ከባቢ ሰዓት 4 እያ መጺኣትና እታ ሰብ ማለት እዩ። እንዳተጸበና ከለና ክትደግመና፣ እታ ኬክ ዓጺፋ ሒዛታ ከይዳ። እዚኣ ካብ ኩላህና እታ ናይ እቶም ጉሩብና ህይወት ፈጺማ ዘይትርሳዕ እያ ማለት እዩ። ስመይ ለምለም ገብረዝጊ ይበሃል። ኣብ መፍረ ንህቢ ይነጥፍ። ኣብ ማሕበር ኤዋ ተጠርኒፈ ከኣ ይሰርሕ ማለት እዩ። መጀመርታ ርሑስ ዒድ ኣልፈጥር ክብል ይደሊ ንመእመናን ምስልምና። ብምቕጻል ሓደ መዓልቲ ኣብ ስራሕ ኣብ ዝነበርኩሉ ግዜ፣ ንህቢ ክትብርብር ወይ ክትፍትሽ ኢለ ኣብ ዝኣተኹሉ ምስ በዓል ቤተይ እንዳሰራሕኩ ከለኹ፣ ንህቢ ብገለ ሰሊኹ ይኣቱ እሞ ኣብ ከባቢ ዓይነይ ምስ መጸ፣ ድሓር ኣብርህለይ ወይ ከምዚ ግበርለይ ምስ በለኒ ክገብሮ ኣይከኣልኩን። ምኽንያቱ ትም ክብል ኣለኒ፣ ክንቀሳቐስ የብለይን። እንተተንቀሳቒሰስ ክነኽሰኒ እዩ። ቀስ ኢለ ኣብ ICU ኣትየ ዘለኹ ይብሎ እሞ ስሒቕና። ኣብ ICU እየ ዘለኹ ሓንሳብ ምስ በልክዎም ብሰሓቕ ስራሕና ገዲፍና ክሳይ ጌርና። እዚኣ እታ ተስሕቕ ማለት እዩ። ሓደ መዓልቲ እዩ፣ ሓደ ሰራሕተኛ ነይርና፣ ኣብኡ ዝሓድር ዋርድያ ማለት እዩ። ሕጂ ኣብኡ ውዒልና ምስ ከድና ሰዓት 6፣ እሱ ኸዓ ክሻ መሊኡ ዕፉን ንኸተማ እዩ ድኸይድ ሳይክል ገይሩ። ሰለስተ መዓልቲ ምስ ወሰደ ሕጂ ሰሚዕናያ። ሕጂ ቅርብ ኢለ ኣብ ጥቕኡ ማለት እዩ፣ ኣታ ንዓይሲ እንታይ ኾንካ ደኣ ከምዚ ትገብረኒ ወደይ? እዚ ኩሉ ሓለፋ ናገበርኩልካሲ ከምዚ ክትገብረኒ ኢሉ። ዋይ መን ደኣ ነጊርኩ ጓለይ ኢልኒ። ኣምላኽ ኢለዮ። ሓቁ እዩ እዚ ኣምላኽሲ ንዓኺ ክሕግዘኪ። እቕረ በልለይ በሊ፣ ካብ ደሞዘይ ትቖርጽዮ ኢልኒ። ተወዲኣ ንብለኩም። ሓንቲ መዓልቲ እንታይ ትገብር? ገነት ዑባጼን ዓዲ በኹረጼን እንዳ ደርሆ ነይርዋ፣ እዘን ጨቓዊት ዝህባኻ። ኣብኡ ከይድና ንዘን ጨቓዊት እክብ ኣቢልና፣ ፓንዳ መኪና ነይራታ፣ ጸላምን ቀያሕን፣ ኣብኡ እትው ኣቢልናየን። እተን ጨቓዊት ነፊረን ድየን ከይከዳና፣ እንታይ ኢና ፈሪሕና እንድዒ ኣይፈልጥን። ብቤትሮኦን ገለ ኩሉ ተዓጽዩ፣ ንሸግርን ከይድና። እንዳደየብን እንዳኸድና እንዳኸድና ከሎናስ ኣብ መንጎ ርኢ ተበልናየንሲ ጫቑት የላ ገለ የላ ኩለን ረጊፈን። ሕጂ ዘይትፈልጦ ስራሕ ክትኣትዎ ከለኻ ገለ ነገር ሽግራት ኣሎ። በቃ እዘን ዝነበራ ገንዘብና እንቋቑሖ ክንበልዐለን ድዩ ወላ ካልእ ክንሰርሐለን ዝሓሰብና ኣብኣ ተደኲዐን ተሪፈን ማለት እዩ። ሕራይ ክቡራት ተዓዘብቲ፣ ከምዚ ትርእይዎ ዘለኹም ዕላል ቀጻሊ እዩ ዘሎ። ናይ ብሓቂ ድማ ዘዛኒ ዘስሕቕ ካብ ኣባላት ማሕበር ክንሰምዕ ጸኒሕና። ሕጂ ድማ ሓንቲ ሕቶ ኢና ክነቕርብ። ኣደ ኾንካ ሕርሻዊ ንጥፈታት ምክያድ፣ ኣብ ሓደ ስራሕ ምውፋር፣ ነዚ ብኸመይ ኢኽን ተካይድኦ? እንታይ ዓይነት ጥበብ ኢኽን ትጥቀማ? ኣብ ኣደ ብዙሕ ዕማም እዩ ዘሎ ኣብ ገዛ፣ ግን ነዚ ኩሉ ሰጊርክን ንስራሕክን ብኸመይ ኢኽን ትሰርሓ? መታን ንኻልኦት ተመክሮ ክኸውን። ሓራይ፣ ንዝተዋህበኒ ዕድል መጀመርያ የመስግን። ንብሙልኦም ፈተውተይን ኣመንቲ ምስልምናን ርሑስ ዒድ ኣልፈጥር ይብል። ሕጂ ንሕና መጀመርያ ንገብሮ ነገር ከም ኣደን ከም ሓረስቶትን ኮይና ግዜና ብምንታይ ከም ነመሓድር፣ ኩላ ኣደ ንጽባሕ ንግሆ ትኸውን መጀመርያ እታ ምሸት ወጢናዮ ንሓድር። ሰዓት 5፣ ኣነ ንኣብነት ሰዓት 5 ንግሆ እየ ትስእ፣ 5 ተሲኤ ናይ ሸዓ መዓልቲ ምግቢ ድዩ ዘድሊ ንደቀይ፣ ገዛይ ድየ ከመሓድር ኩሉ ኣብ ቦስቶ ገይረ ብድሕሪኡ እቲ ናይ ስራሕ መደባተይ ይሰርዕ። ተምሃሮ ኣፋኔ እቲ ዘለኒ መደባት ሽዕኡ ኣነ ናይ መተካእታ ኣብ ክንዲ መረቕ ደርሆ ተባሂሉ ዝጽዋዕ ዘሎ ዳዶ ኣብ ክንድኡ መተካእታ መማቕርቲ እንድየ ዝሰርሕ። ነቲ ኣስቤዛይ ብምሉኡ ባዕለይ ኣሬ ሓጺበ ኣዳሌ ብግቡእ ምስ ንመደበር ከይደ የጥሕን ማለት እንድዩ። ናይ ሰብኣይ ስራሕ እዩ መብዛሕትኡ። ሓረስቶት ማዕረ ባዕላተን ኩሉ ነገር ዘርእየን ሓሪሰን ኩሉ እየን ኣዳልየን ዝመጻ። እቲ ግዜና ከዓኒ ማሕበራዊ ህይወት ኣሎ። ንኣብነት ማሕበራዊ ህይወትና ሕጂ እቲ ስራሕና ምስ ገበርና ናይ ገዛና ምስ ኣሳለጥና ማሕበራዊ ህይወትና ንገብር ማለት እዩ። እቲ ግዜ ብኸምዚ ነመሓድሮ። መጀመርያ ሄለን ገብረህይወት ይበሃል ሽመይ። ኣብ ቁሸት እዩ ከዓ ኣድራሻይ ዋላ መቐማጠይ። ኣብ ዝሰርሓሉ ንጥፈት ከዓ ናይ ጸባ ከብቲ እዩ። ናይ ጸባ ከብቲ ከፍሪ ከለኹ ኣነ መጀመርያ ብሓንቲ ላም እየ ተበጊሰ ኣብ 2013። ብሓንቲ ላም ክብገስ ከለኹ ከዓኒ ንሳ እንዳፈረየት፣ እንዳተባዝሐት ክሳብ ሓሙሽተ ሽዱሽተ ትወልድ። ኣብ ገዛየን ኣብ መንበሪ ቦታየን ምሳየን። ሕጂ ክበዝሓ ከለዋ ብዙሕ ኣይፈትወን እየ፣ ጽበት ቦታ ስለ ዘለወን። ሓሙሽተ ተኾይነን ከጉድለለን ኣለኒ ምስ ኣርውሕ ገለመለ ማለት እዩ። እዚ ሕጂ እቲ ድሌታት ዓብየሉ ስለ ዝኾንኩ ካብ ንእሽተይ ድሌት እዩ እቲ ኣብ ከምዚ ሞያ ዘእተወኒ። ብጣዕሚ ከዓ ደስ ዝብለኒ እቲ ሞያይ። ሕጂ ከም ኣደ መጠን ክሪኦ ከለኹ ግን ኣደ ኩሉ እያ። ኣደ በቲ ተፍሪኣ፣ በቲ ትዕቢኣ፣ ኩሉ ነገር እያ። ኣደስ ከም ሰብኣይ ኮይነ ኣብ ናብራይ ዝኸይድ፣ ከም ሰብኣይ ጥራይ ዘይኮነስ ማዕረ በቃ ማዕረ በዓል ቤተይ እየ ዝሰርሕ። ሕራይ፣ መብዛሕትኡ ግዜ ንስኻትክን ትሰርሖ ዘለኽን ምስ መግቢ ዝተሓሓዝ እዩ። ከምዚ ዝብል ኣበሃህላ ኣሎ፣ መግቢ ውሑስ ተዘይኮይኑ መግቢ ኣይኮነን። ሕጂ ድማ ብፍላይ ኣብዚ ጣውላ ንሪኦ ዘለና ዝተፈላለየ መትሓዚ ኢኽን ቀሪብክን ዘለኽን። ኣብ ጉዳይ መትሓዚ፣ ምኽንያቱ እቲ ዝሰራሕካዮ መግቢ ኣብ ጥዑይ መትሓዚ እንድሕር ደኣ ዘየቐሚጥካዮ ካልእ ሳዕቤን ከምጽእ ይኽእል እንድዩ። ሕጂ ኣብዚ ጉዳይ እዚ እንታይ ዝወሰድክንኦ ኣስተምህሮ ኣሎ? እዚ ቀሪብክንኦ ዘለኽን መትሓዚ ኣብ ዕለት ምውዳቑ ይኹን እኹል ሓበሬታ ኣለዎ ድዩ? ማዕረ ክንደይ ከ ኣገዳሲ ነቲ ሕብረተሰብ ጠቓሚ እዩ ትብላ? ሕራይ፣ ነዛ ዝበልካያ ሕቶ ንምምላስ፣ እቲ መግቢ ኣፍሪኻ ኣብ መጨረሹ ኣብቲ ኢድ ተጠቃማይ ክበጽሕ ግቡእ ኣተሓሕዛ ተዘይተገይርዎ፣ ከም ዝበልካዮ ኣብ ምብልሻው እዩ ዝኸይድ። ስለዚ ማሕበርና ከኣ እዚ ኣብ ግምት ብምእታው ኣብ ዝተፈላለየ እዋን ንናይ ኣተዓቓቕባ መግቢ ስልጠናታት ተዋሂቡ እዩ። ሕጂ ዝሓለፈ ቅድሚ ክልተ ሰለስተ ዓመት ባዛር ክንጅምር ከለና እንታይ ዓይነት ፓኬጅ ነይሩና ኩሉ ሰብ ዝፈልጦ እዩ። ሕጂ እቲ ዝተፈላለየ እዋን ዝወሰድናዮ ስልጠና ግን ብቑዕ ዝኾነ ኣተዓቓቕባ ክግበረሉ ስለ ዝነበሮ ዝተፈላለየ ዓይነት ፓኬጅ ተዳልዩውን ኣሎ ትርእይዎ ዘለኹም። ምኽንያቱ ሲሪየስ እዩ ማለት እንድሕር ብስርዓት ዘይዓቂብካዮ ፀሓይን ንፋስን ንረኽቦ፣ ኣብ ፈቐድኡ ኣብቲ ድለ ከይበፅሐ እውን ክቕደድ ክፈስስ ይኽእል። ሕጂ ከምኡ ስለ ዝኾነ እቲ ናይ ፓኬጅ እንዳተመሓየሸ እንዳተመሓየሸ እዩ ዝኸይድ ዘሎ። ሕጂ እውን ውዱእ ኣይኮነን፣ ገና ክመሓየሽ ዝግብኦ ነገራት ኣሎ። እንታይ እዩ ሕጂ ካብቲ ዝኾነ ፕላስቲክ ጌርካ ትቕርቦ፣ እቲ ፕላስቲክ ከ ናይ መግቢ ድዩ? ምክንያቱ ንመግቢ ተባሂሉ ዝመጽእ ፕላስቲክ ኣሎ። ንሕና ግን መጀመርያ ዝኾነ ዝረኸብናዮ ኣብ ዕዳጋ ጌርና ኢና፣ ሽሮ ድዩ በርበረ ድዩ ካልእ ድዩ ዝቕረብ ነይሩ። ሕጂ ግን እቲ ኣፍልጦ እንዳደየበ ስለ ዝኸደ ብዝተኻእለ እቲ ፕላስቲክ ጥራይ ዘይኮነ ኣብ ፓኮ ጌርካ እቲ ፕላስቲክ እውን ዓይነቱ ፈሊጥካ ዝሓሸ ነቲ መግቢ ክኾን ዝኽእል ነገራት እንዳተገበረ ይኸይድ ኣሎ። ብዙሕ ለውጢ ከዓ ተገይሩ። ምክንያቱ ድሕነት መግቢ ክህሉ ከሎ እንድሕር ኮይኑሲ ኣብ መጨረሽኡ እታ መዐቀቢት እያ ስጋብ ኣብቲ ኢድ ተጠቃማይ ትበፅሕ፣ ንብቕዓት ዝሓለወ፣ ነቲ ዓይንኻ ትሪኦ ጥራይ ከማን ደስ ዝብለካ እዩ። ነቲ ድሕነቱ ጥራይ ዘይኮነስ ወላ ዓይንኻ ከማን ርኢ ኣቢልካዮ ኣልዕል ኣቢልካዮ ክትከይድ ካብ ስካፋለን ሓደ ሲኢሉ ኣብ ማንም ጎማ ተኣሳሲሩ ዝመፀን ሰብ እውን ኣይገዝኦን እዩ። ስለዚ ከምኡ ስለ ዝኾነ እቲ ኣፍልጦ እንዳዓበየ ስለ ዝኸደ ዝሓሸ ፍርያት ከዓ ከቕርባ ክኢለን ኣለዋ። ሽመይ ንግስቲ ሃብታይ ይበሃል። ርሑስ በዓል ዒድ ይግበረልኩም እብል። ንሕና ሰለስተ ኣሕዋት ኢና፣ ብጉጅለ ድማ ንሰርሕ። ሓፍትና ሓረስታይ ዮርዳኖስ ሃብታይ ትበሃል። ንሳ ብዘፍረየቶ ከዓ ንሕና ኣብዚ ዘለና ክልተ ኣሕዋት ኣመስሪሕና ብሽሮ ድዩ ብበርበረ ድዩ ብኣዋዘ ካልእ ነገርን ጌርና መስሪሕና ነቕርቦ። ካልእ እውን ብጉፍሮ በርበረ ድዩ ጣፍ ድዩ ክመጽእ ከሎ ከዓኒ ንሳ ኣብ በረኻ ኮይና ንሕና ኣብዚ ኮይንና ነቲ ስራሓታ ከዓ ነሳልጠላ ማለት እዩ። ሕጂ ክብል ደልየ ዘለኹ ናይ መዕሸጊ እዩ። መዕሸጊ ኣዝዩ ጽቡቕ እዩ ነዚ ናትና ስራሕ ማለት እዩ። ሳላ ኩላቶም፣ ሃኮስዕ ድዩ እንዳ ሕርሻ ድዩ፣ ክስታይ ወሲድና ኢና፣ ትሬን ወሲድና ኢና፣ ብኣባላትና እውን ወሲድና ኢና። እዚ ይጠቕመኒ ኢለን ብጣዕሚ የመስግነን። ሰላም መኮነን ናይ ሰሙን ትምህርቲ ሂባትና፣ ኮርስ ንወስድ ሂባትና። በቲ ዝሃበትና ከዓ ኣዝዩ ንፉዕ መምህር ኣቶ ኪዳነ ብግቡእ ከዓኒ ብላፕቶፕ እንዳሰነየ ብናይ ካልኦት ሃገራት ዝገብርኦ መዕሸጊ እናረኣየ ምሂርና። ምሂርና ስኢልና ይሓለፍናዮ። እዚአን ኣብዚአን ዘለዋ ብጣዕሚ ብጣዕሚ ኣዝየን ንፉዓት እየን። ድሕሪ ክልተ ሰሙን ባዛር ነይርና። ኣብ ባዛር ኣበይ ከም ዝዕሸግ፣ ኩሉ ነገር ኣብዛ ውሽጢ ሰሙን ጌርና። ኣብ ክልተ ሰሙን ከዓ ሓደ ንፉዕ ሓውና ስዒድ ዝተባሃለ ንሱ ሰሪሕልና። ኣብቲ ባዛር ንመጀመርታ ግዜ ብኸምኡ ኣቕሪብና። ኣነ ሳባ እስጢፋኖስ እበሃል። ምስ ሰናይት እስጢፋኖስ ብሓንሳብ ኮይና ናይ DMK ብሽኮቲ፣ ቅጫ ዓተር፣ ቅጫ ብጎጎ፣ ብዱባ ነፍሪ። ከምኡ ድማ እዘን ኣባላትና ምሳና ዘለዋ ኩላትና ፓኬጂን ተማሂርና ቅድሚ 3 ዓመት ኣብ ሚያ ውዒልናዮ። ኩላትና ንዕሽግ፣ ብዕለት ንፅሕፈሉ ዘሎ ታሽምታት ከዓ ነቕርብ። ትሕዝትኡስ ኣብኡ ንፅሕፍ ዕለቱ። ሕራይ ወይዘሮ ሰናይት፣ እዚ ብዚ ንሪኦ ዘለና ፍርያት መብዛሕትኡ ህዝብና ዝፈልጦን ዝጥቀመሉን እዩ። እስከ ፍሉይ ነገር እንታይ ቀሪብና ትብላ? ሓድሽ ነገር፣ በዚ ማሕበር ዝተኣታተወ እንታይ ኣሎ ክትጠቕስልና? ሕራይ፣ ፍልይ ዝበለ ዝብሎ ሓደ፣ በዚ ማሕበር ስልጠና ምስ ወሰዳ ዘዳልዎ ናይ ቃንጥሻ ኣሎ። ዝያዳ እቲ ዝርዝራቱ እኳ ዝያዳ ሳተን ክገልጽኦ ይኽእላ። ካልእ እውን ኣለዋ፣ ገሌን ኣባላት፣ ፉል ጥሒነን ደዳልዋ እውን ኣለዋ። ንሳላጣ ከም ፒናት ዝልከ ገሌለን ደዳልዋ ኣለዋ። ካልእ እውን ኣቑጽልቲ ናይ ቀመማት ኣሎ። ሕጂ ንኣብነት እዚ ናይ ኣቑጽልቲ ናይ ቀመማት ንብሎ፣ ሀርብስ ንብሎ፣ ኣነ ደዳልዎ ብስርዓት ባዕለይ ተኺለ፣ ኩሉ ዓይነት ኣቑጽልቲ ማለት እዩ ተኺለ፣ ብዝተፈላለየ መገዲ ከዓኒ ከም ቀጠፍ ገይረ ከኣ የዳልዎ። ናብ ናይ ናዕናዕ ቀጠፍ፣ ናይ ሻሂ፣ ባ ናይ ለሚን፣ ናይ ኣምዐ፣ ንሕባ፣ ጠስነ፣ ገለ ዝተፈላለየ ኣቑጽልቲ ንጥዕና ጽቡቕ ስለ ዝኾነ፣ ምስቲ ወላ ማእዛዊ መግቢ ዝበሃል እውን፣ እዚ እውን ጥዕና ዘለዎ ነገር ስለ ዝኾነ፣ ዝተፈላለየ ዓይነት ሻሂ ገይረ እውን ተቐሪቡ ኣሎ ናብዚ ማለት እዩ። ከም ልሙድ ደይ ነበረ። ምናልባት ናይ ደገ ከም ግሪን ቲ ገለ እንዳተባሃለ ሰብ ይሰትዮ ኸውን። ንሕና ግን ናይ ዓድና ባዕልና ነብቁሎ፣ ብከምዚ ዓይነት መገዲ ጌርና ኣዳሊና ኣለና። ኣብ መወዳእታ ድማኒ፣ ኣብ መወዳእታ ወርሒ፣ ባዛር ነቐርብ ኢና። ኣብ ማሕበር ሞያውያን ማለት እዩ። ኩላትኩም ነዚ ኣፍሪናዮ ዘለና ፍርያት ክትገዝኡልና ንሕና ድማ ንዕድመኩም ኣለና ማለት እዩ። ኣብ መወዳእታ ንኩሎም ምእመና ምስልምና ርሑስ ዒድ ይግበረልና እናበልኩ መደብና በዚ ክንዓጹ የቐንየልና። ክቡራት ተዓዘብቲ፣ ብዝቐረብናልኩም መደብ ዓጊብኩም ክትኮኑ ተስፋ ንገብር። ደጊመ ርሑስ ዒድ ኣልፈጥር ንመላእ ህዝቢ ኤርትራ ክኾነሉ እንዳተመነኹ፣ መደብና ኣብዚ ንዓጹ። ብኻልእ መደብ ክሳብ ንራኸብ፣ ሰላም ቅነ። መርሓባቡ ይበል ንትሓደሩ፣ መርሓባቡ ይበል ንትሓደሩ፣ ዒድና መጽኣ ግንሑ እበኬሩ። መርሓባባ ይበል ንትሓደራ፣ መርሓባባ ይበል ንትሓደራ፣ ዓረፋ መጸት ግንሑ እባኽዮ። ንትከበቱ ብዓዳት ወነባሪ፣ ንትከበቱ ብዓዳት ወነባሪ፣ ልባሰ ሰማዲ እመት ወስደሪ፣ እባ ፈረስ ገያድ ገመል ወድ ብሻሪ፣ እባ ፈረስ ኩሑል ገመል ወድ ብሻሪ።